እንተ ደኣ ክኢልና ካብ ካልኣይ ጢሞቴዎስ ምዕራፍ 3 ካብ ጥቕሲ 10 ዘሎ ብሓደ ሓቢርና ከነንብቦ። ንስኻ ግና ንትምህርተይ፣ ንንብረተይ፣ ንፍቓደይ፣ ንእምነተይ፣ ንዓቕለይ፣ ንፍቕረይ፣ ንትዕግስተይ ኣጸቢቕካ ሰዓብካ። ኣብ ኣንጾክያን ኢቆንዩምን ልስጥራን ዝበጽሓኒ ስደተይ፣ መከራይ፣ ከምዚ ዝበለ ስደት ጾርኩ። ጐይታ ግና ካብ ኩሉ ኣድሓነኒ። ግናኸ እቶም ብክርስቶስ የሱስ ብፍርሃት እግዚኣብሔር ክነብሩ ዝደልዩ ኩሎም ክስጎጉ እዮም። እቶም እኩያት ሰባት ጠበርትን ግና እናኣስሓቱን እናሰሓቱን ናብ ዝገደደ ክበጽሑ እዮም። ንስኻ ግና ካብ እንመን ከም እተማሃርካ ፈሊጥካስ፣ ካብ ቁልዕነትካ ጀሚርካ ብእምነት ብክርስቶስ የሱስ ንምድሓን ክልብማኻ ዝኽእላ ቅዱሳት ጽሑፋት ፈሊጥካ፣ በቲ እተማሃርካዮን እተረዳእካዮን ጽናዕ። እቲ ናይ ኣምላኽ ሰብ ግና ንሰናይ ግብሪ ዘበለ ፈጺሙ ተዳልዩ፣ ፍጹም ምእንቲ ክኸውንሲ፣ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ። ሓጻር ጸሎት ንጸሊ። ቅዱስ ኣምላኽና፣ ኣዚና ነመስግነካ ኣለና። ብሩኽ ኣምላኽና፣ እዚ ደፍቲ እዚ እግዚኣብሔር ጐይታ ሰራዊት ኣቦ፣ ናባኻ መጺና ኣምላኽና፣ ኣብ ዙፋናትካ እግዚኣብሔር ጐይታ ሰራዊት ኣቦ ኣቲና ከነምልኽ፣ እግዚኣብሔር ጐይታ ሰራዊት ኣቦ ኣብኡ ዝበጽሕ ፍረ ከናፍር ከነቕርብ ፍታውካ ስለ ዝኾነ ነመስግነካ ኣለና። ወ ቅዱስ ኣምላኽና፣ ሕጂ እውን ብቓላትካ እግዚኣብሔር ጐይታ ሰራዊት ኣቦ ነፍሲ ወከፍና ክትበጽሓና፣ ብቓላትካ ክትዛረበና፣ እቲ ክትብለና ኣምላኽና እትደልዮ፣ እቲ ክንኮኖ እንደልዮ እግዚኣብሔር ጐይታ ሰራዊት ኣቦ፣ መንፈስ ቅዱስካ ኣብ ውሽጥና እግዚኣብሔር ጐይታ ሰራዊት ኣቦ ንስኻ በዚ ደፍቲ እዚ ክትሓትም ንጽሊ ኣለና። ነዚ ቃላት እዚ እግዚኣብሔር ጐይታ ሰራዊት ኣቦ ዝምንጽሉ እግዚኣብሔር ጐይታ ሰራዊት ኣቦ ብዝተፈላለየ ዲስትራክት ዝገብሩ ዘዕንዉ ኣምላኽና ኣብ ኣየራት ይኹኑ ኣብ ዝተፈላለየ ማእዝናት ዝወናጨፉ ኩሎም ሓይሊ ጸላኢ ብሽምካ ብሽም የሱስ ክርስቶስ ከንቱ ንገብሮ ኣለና። ወኣምላኽና ንስኻ ብመንፈስካ ንነፍሲ ወከፍ ነዚ ቃል እዚ ንሰምዕ እግዚኣብሔር ጐይታ ሰራዊት ኣቦ ተቖጻጸር፣ ንእምርኡ ተቖጻጸር፣ ንልቡ ተቖጻጸር፣ ንኹሉ እንትንኡ ተቖጻጸር። ኣምላኽና ንጉባኤና ተቖጻጸር፣ ንግዜና ተቖጻጸር። ኩሉ እንትናና እግዚኣብሔር ጐይታ ሰራዊት ኣቦ ኣሕሊፍና ንዓኻ ንበካ ኣለና። እዚ እውን ከም ትገብሮ ንኣምነካ ኢና እሞ ብትፈትዎ ብተፍቅሮ ወድኻ ናዝሬታዊ ኢየሱስ ክርስቶስ ስም ኣሜን። ኣምላኽና ዝተመስገነ ይኹን። እንተ ደኣ ክኢለ፣ ምናልባት እዚኣ እንተ ኣብያትና ከምዚኣ ክገብር ከለኹ ሓወይ ክሕግዘኒ እዩ። ኩላትና ኣምላኽ መስገን ኣብ ዝሓለፈ ወርሒ ድሮ ኮይኑ ኣሎ። ካብ ሓድሽ ዓመት 2021 ሓንቲ ወርሒ ምልእቲ ኣልጊስና ኣላ ኣለና። ነዛ 2021 ዝተዋህበና ሓደ መሪሕ ሓሳብ ኣሎ። መሪሕ ሓሳብ ኣሎ፣ መሪሕ ጥቕሲ ድማ ኣሎ። እታ ኣብዚ ዓመት እዚ ከም መሪሕ ጥቕሲ ወይ ከም መሪሕ ሓሳብ ሒዝናያ ዘለና፣ ምሉእ ምኽሪ ኣምላኽ ብምልኣት ንምህናጽ ምሉእ ሰብ ትብል ሓሳብ እያ። እታ ከም ቤተ ክርስቲያን እዚ ዓመት እዚ ኣብ መወዳእታ ገለ ኣብ ልብና ወይ ድማ ኣብ ኣእምሮና፣ ኣብ ህይወትና፣ ኣብ ኣገልግሎትና፣ ኣብ ስራሕና፣ ኣብ ቤትና፣ ኣብ ኩሉ እንትናና ጽልዋ ክህልዋ እንደልያ ሓሳብ እዛ ሓሳብ እዚኣ እያ። ምሉእ ምኽሪ ኣምላኽ ብምልኣት ንምህናጽ ምሉእ ዝኾነ ሰብ። ምኽሪ ኣምላኽ ብርግጽ እንታይ እዩ ኣባና? ፍቓድ ኣምላኽ ኣባና እንታይ እዩ? ኣብ ነፍሲ ወከፍ ሰብሲ ናይ እግዚኣብሔር ምኽሪ ስቕ ኢልና ኣይመጻናን፣ ስቕ ኢልና ኣይተፈጠርናን፣ ስቕ ኢልና ከምዚ ገሊኦም ዝብልዎም ፓፕ ዝገበርና ኣይኮናን። ብዕላማ መደብ፣ ብዕላማ፣ ብመደብ፣ ብምኽሪ ኣምላኽ ዝተፈጠርና ሰባት ኢና። ብምኽሪ ኣምላኽ ድማ ኣብዛ ምድሪ እዚኣ ኣለና። ብዕላማ ኣምላኽ ድማ ኣብዚ ምድሪ እዚ ንነብር ኣለና። ስለዚ ኣብዚ ምኽሪ ኣምላኽ ምሉእ ዝኾነ ምርዳእ፣ ናብዚ ምልኣት እዚ ምሉእ ዝኾነ ምምጻእ እሞ ብምልኣት ናብዚ ምህናጽ ናብ ምሉእ ዝኾነ ሰብ ድማ እቲ ናይ እግዚኣብሔር ምኽሪ ኣባና እዩ እሞ፣ እቲ ናይ እግዚኣብሔር ዕላማ ናይ እግዚኣብሔር ፍቓድ እዩ እሞ፣ በዚ ሓሳብ እዚ ኣምላኽ መስገን ካብ ግዜ ናብ ግዜ እንዳተሃናነጽና፣ እዛ 2021 ዓመት ድማ ኣብ መወዳእትኡ ናብዚ ምሉእ ምኽሪ ኣምላኽ ምፍላጥ፣ ናብኡ ድማ ምዕባይን ምህናጽን ድብል ሓሳብ ክንመጽእ እዩ ናይ ቤተ ክርስቲያን ራእይን መደብን። ኣምላኽ መስገን። እታ ካልኣይቲ ሓሳብ፣ እታ መሪሕ ጥቕሲ ድማ እዛ ክንባ ዝጸናሕኩ ካልኣይ ጢሞቴዎስ ካብ 3 ካብ 14 ክሳብ 15 እያ። እዚኣ ድማ እታ መሪሕ ጥቕስና ናይዛ ዓመት እዚ ኢሉ ቤተ ክርስቲያን ደውፅኣ እዩ። ስለዚ ሎማዓንቲ እታ ናይ መወዳእታ ወርሒ መዓልቲ ናይዛ ሓዳሽ ዓመት ወርሒ እያ ማለት እዩ። ጃንዋሪ ናይ መወዳእታ ሰንበት እያ ሎማዓንቲ። ስለዚ ቅድሚ ናብቲ ናይ ሎማዓንቲ ምኻደይ ኣብዘን ዝሓለፋ ኣርባዕተ ሰናብቲ ናይ ሓድሽ ዓመት ናይ 2021 ከ እንታይ ኢና ሒዝና? እንተ ደኣ ግምግም ኣቢልናያ ነብስናሲ እንታይ ተማሂርና ኣለና? ሶፋር እንታይ ኣጽኒዕና ኣለና? እንታይ ሓሳብ ከ ሒዝና ኣለና? ናብዚ ምሉእ ምኽሪ ኣምላኽ ንምሉእ ሰብ ንምህናጽ ምሉእ ሰብ ዝብልሲ ኣብኡሲ ገለ ክፋል እንታይ ሒዝና ኣለና ንዝብል ነገር፣ ምናልባት ኣይክኸዶን እየ ኩሉ፣ ግን ብውሕዱ እተን ኣርባዕተ ኣብ ቀጺላ ዘላ ስላይድ ተገሊጸን ዘለዋ ሶፋር ተማሂርናየን ኣለና። እታ ቀዳመይቲ ዝተማሃርናያ ንሰናይ ግብሪ ተዳሎ። እዚኣ ምናልባት ኣብታ 17 ደላ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ እትብል ሓሳብ ቀዳመይቲ ተማሂርና። ኣብ ሓድሽ ዓመት መእተዊ፣ ሓፈሻዊ መእተዊ ፓስተር ምስ ሃበና፣ ብድሕሪኡ ናብታ ጥሪ 3 ወይ ድማ ጃንዋሪ 3 እታ ቀዳመይቲ ሰንበት ዝተማሃርናያ ንሰናይ ግብሪ ተዳሎ ትብል ብሓውና ዮሴፍ ኢና ተማሂርና። ስለዚ ሰናይ ግብሪ እንታይ ማለት እዩ? ናብቲ ሰናይ ግብሪ ንምድላው ሓደ ካብቲ ነቲ ምሉእ ዝኾነ ናይ እግዚኣብሔር ፍቓድ ዝተጨላለፈ ዝተጎራረፈ ዘይኮነ ናብቲ ምሉእ ዝኾነ ፍቓድ ኣምላኽ ከምጽኣና ሓደ ካብቲ ዝኽእል እቲ ንሰናይ ግብሪ ምድላው ዝብል ነገር ሓደ ኣዝዩ ኣገዳሲ ነገር እዩ። ብፍላይ ኣብዚ እዋን እዚ፣ እዚ ግብሪ ዝበሃል ነገር ምስቲ እምነት ዝበሃል ነገር ቁሩብ እተሓወሰና ስለ ዘሎ፣ እምነት፣ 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 ብጣዕሚ እምነት ኣዝዩ ኣገዳሲ እዩ። ብዘይ እምነት ምንም ከነስልጥ ከም ዘይንኽእል ርዱእ እዩ። እንተኾነ ግና እቲ ንሰናይ ግብሪ ድሉው ምዃን፣ ሬዲ ምዃን ዝብል ግን ሓደ ካብቲ ንምሉእ ናይቲ ምኽሪ ኣምላኽ ከፍልጠና ዝኽእል ሓደ ሓሳብ እዩ። ስለዚ እዛ ንሰናይ ግብሪ ተዳሎ ትብል ዕምቆታ ናይታ ትምህርቲ እንተ ደኣ ደሊና፣ ኣብቲ ተመሊስና ናብቲ ዩቱብ ኬድና ክንሪኣ ንኽእል ኢና። ብድሕሪኡ ፓስተር ዝመሃረና ነይሩ፣ እተን ዘለብማ ቅዱሳት ጽሑፋት ዝብል ኣብቲ ዩቱብ ኣርእስቲ ተዋሂባ ኣላ። ምናልባት ንእሽተይ ክፋላ ስለ ዝኾነት እያ እምበር፣ ኣብ መወዳእታ ፓስተር ምስ ቀጸላ እታ ትምህርቲ ናብታ ምሉእነት፣ ናብቲ ዘለብማኻ ጽሑፍ ትብል እያ ትመጽእ። ናብታ ሲንግል ናይታ ሰንበት እቲኣ እንተ ርኢናያ፣ እታ ሓሳብ ግን ተራ ቅዱስ ጽሑፋት ኣብ መንፈሳዊ ህይወትና ዝብል እዩ ተዳህሲሱ። ምናልባት ኣብኡ ምልስ ኢሉ ባክግራውንድ፣ who is ጢሞቴዎስ? ጢሞቴዎስ መን እዩ ዝብል ኣብኡ ብዕምቀት ተዘሪቡሉ ኣሎ ባክግራውንዱ። ግን ኣብታ ሰንበት እቲ፣ ኣብታ ካልኣይቲ ሰንበት ተማሃርናያ ግን እንታይ ነይሩ? እቲ ናይ ቅዱሳት ጽሑፍ ተራ ኣብቲ መንፈሳዊ ህይወትና፣ ኣብቲ መዓልታዊ ህይወትና፣ ኣብቲ ብኣፍ እንገብሮ፣ ብቓል እንገብሮ፣ ብግብሪ እንገብሮ መነባብሮና ታርኡ እንታይ እዩ? ታርኡ ከመይ ኣሎ? እቲ ናይ እግዚኣብሔር ቃል ዝብል ሓሳብ ኢና ሒዝና። እዚ ድማ ነቲ ምሉእ ዝኾነ ናይ እግዚኣብሔር ምኽሪ ንኽንፈልጥ፣ ነቲ ምሉእ ዝኾነ ናይ እግዚኣብሔር ሓሳባት ኣብዛ ምድሪ እዚኣ ንኽንፈልጥ ዝሕግዘና ነገር እዩ። ቃል እግዚኣብሔር ሰሚዕና፣ ቃል እግዚኣብሔር ሰሚዕና፣ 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 at the end of the day እንተ ደኣ ዘይጠቒምና፣ ኣብ ኣዘራርባና እንተ ደኣ ዘይጠቒምና፣ ኣብ ኣተሓሳስባና እንተ ደኣ ዘይጠቒምና፣ ኣብ መነባብሮና እንተ ደኣ ዘይጠቒምና፣ ኣብ ምእታውናን ኣብ ምውጻእናን ድማ እቲ ቃል እንተ ደኣ ዘይጠቒምና፣ ብጣዕሚ ዘሕዝን እዩ። ተራ ጽሑፍ ወይ ድማ ተራ ፊክሽን ክኸውን ኣለዎ። ቃል ኣምላኽና ግን ከምኡ ኣይኮነን። ቃል ኣምላኽና ግን ዘለኣለማዊ ዝኾነ ቃል እዩ። እዚ ቃል እዚ ሰማይን ምድርን ክሓልፍ ፈጺሙ ዘይሓልፍ እዩ። ንቓልካ እንታይ ትገብር ኣምላኽ ኢኻ ንስኻ? እንታይ ዘኽብር ኣምላኽ እዩ። ንቓሉ እግዚኣብሔር ብጣዕሚ ቬሪ ሲሪየስ እዩ። ቃል እግዚኣብሔር ኣፍ እግዚኣብሔር እዩ። ቃል እግዚኣብሔር ሓሳብ እግዚኣብሔር እዩ። ስለዚ ነቲ ኣፍ እግዚኣብሔር፣ ነቲ ካብ እግዚኣብሔር ዝወፀ ቃል ከንብረካ ዝኽእል ሰብ ብእንጀራ ጥራይ ይነብር ኢልዎ። እንታይ ደኣ? ብቓል ኣምላኽ እዩ ዝነብር። ስለዚ እዚ ተራ ቅዱሳት ጽሑፍ ከ ኣብቲ መንፈሳዊ ህይወትና ከመይ ኣሎ ዝብል ድማ ኣብቲ ካልእ ካልኣይ መዓልቲ ኢና። እዚ ድማ ነቲ ምሉእ ዝኾነ ናይ እግዚኣብሔር ምኽሪ ንምህናጽ ምሉእ ሰብ ዝብል ዘለዎ ተራ ርኢና። ኣምላኽ ይመስገን። ኣብታ ሳልሰይቲ መዓልቲ ሓውና ዳኒ እንታይ ምሂርና? ክቡር ነገር ብሉጽ ክብሪ ይግብኦ እዩ ኢልና። እቲ ክቡር ነገር ብሉጽ ክብሪ እዩ ዝግብኦ። መንቀርቀር ኣብ ኣርማድዮ ኣይንዓጽዎን ኢና። ኣብ ኣርማድዮ ዝዕጾ ግን ክቡር ነገር እዩ ኩሉ ግዜ። ኣብዚ ዓዲ እንድዒ፣ ኣብ ዓድና ግን እንታይ ዝዕጾ ብዙሕ ግዜ? ወርቂ። እቲ ክቡር ነገር ኣብ ጽቡቕ ነገር። ምኽንያቱ ብሉጽ ክብሪ ድማ ይግብኦ እዩ ዝብል ሓሳብ ኢና ሒዝና። ስለዚ እቲ ብሉጽ ክብሪ ዝግብኦ ቃል እግዚኣብሔር እዩ ነይሩ እቲ ሓሳብና። እቲ ሓሳብ ናይ ሓውና ዳኒ ሓቀይ። እዚ ቃል እዚ ድማ ኢሉና ብዙሓት ሰባት እንታይ ኮይኖምሉ፣ ብዙሓት ኣቦታት ተሰይፎምሉ፣ ብዙሓት ሞይቶምሉ። ከም መዘናግዒ እንዳገበርዎ ኣብ ስቴድየም ከይተረፉ ኣናብስ እንዳብልዑ ነዚ ቃል እዚ እንታይ ዝገበርዎ፣ ደጽንዕዎ፣ ዝጸሓፍዎ ኣሕዋትን ኣቦታትን ድማ ኣምላኽ ይመስገን ብኡ ዝመጸ። ስለዚ እዚ ቃል እዚ ብሉጽ ዝኾነ ክብሪ ይግብኦ። ብኸመይ ንሕዞ ኣለና? እዚ ዋጋ ዝተኸፍሎ ክቡር እዩ እሞ ከም ክቡርነቱ ኣብሊጽና፣ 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 ኣብሊጽና ዶ ንሕዞን ንሰምዖን ንንብቦን ነስተንትኖን ኣለና ድብል ሓሳብ ርኢና። እዚ ድማ ነቲ ምሉእ ዝኾነ ናይ እግዚኣብሔር ምኽሪ ንፍጹም ሰብ ሓደ ካብቲ ከብቅዓና ዘለዎ ባእታ እዩ ማለት እዩ። ኣብ መወዳእታ ኣብ ዝሓለፈ ሰሙን ጆን ሓውና እንታይ እዩ ተንኪፍልና ነይሩ? ዕላማ ናይዘን ቅዱሳን ጽሑፋት እንታይ እዩ ነይሩ? ዕላመአን፣ ዕላማ ቅዱስ ጽሑፍሲ እንታይ እዩ ዝብል ብዝርዝር ኣብኡ ሓደ፣ ክልተ፣ ሰለስተ፣ ኣርባዕተ እናበለ ተዘርዚርልና ኣሎ። ካብኡ ሓደ ካብቲ ዝዘርዘሮ ተስፋ ናይ እግዚኣብሔር ዝነግረናን ዝፍጽመልናን እዚ ቃል እዚ እዩ ኢልዎ። ካልእ መደብ እግዚኣብሔር እንታይ ምዃኑ፣ ፍቓድ እግዚኣብሔር እንታይ ምዃኑ፣ ናይ ኣምላኽና መደብ ከ እንታይ እዩ ዝብል ድማ በዚ ቃል እዚ ኢና ንፈልጦ። ካልእ ምድሓን ከልብማ ዝኽእላ ምድሓን ዝብል ነገር፣ እዚ ቃል እዚ ምስ ተዘርአ፣ እዚ ቃል እዚ ምስ ኣተወ፣ ንሱ ንምድሓን ሓድሽ ልደት። ስለዚ ናይ ምድሓን ሓይሊ ዘለዎ ቃል እዩ። ስለዚ ሓደ ካብቲ ዕላማ ናይዘን ጽሑፋት እዚአን ንምድሓን እዩ። የድሕነና፣ የድሕነና ድማ ኣሎ። ኣድሒኑና፣ የድሕነና ኣሎ፣ ከድሕነና ድማ እዩ። ብናይ በዘን ትኹላት እዚአን ቃል ኣምላኽ እዚኣተን፣ በዘን ትኹላት ቅዱሳት ጽሑፋት እዚኣተን፣ እዚኣተን ድማ ኣምላኽ ይመስገን ገለ ተራ ኣብቲ ምሉእ ናይ እግዚኣብሔር ምኽሪ ዘለወን ግደ ቀሊል ኣይኮነን። ስለዚ እዚ ኣርባዕተ ሰናብቲ ናይ ጃንዋሪ እምበኣረይ እዘን ሓሳባት እዚአን ሒዝና ኢና ዘለና። ኣምላኽ ይመስገን። ካብዚ ድማ ካልኦት ኣሕዋት እንዳነደቑ እንዳነደቑ ክኸዱ እዮም። ንሎማዓንቲ ኣነ ትንክፍ ዘብላ እታ ኣብ 14ን 15ን ደላ እንታይ እያ ትብል? ንስኻ ግና ካብ መን ከም ዝተምሃርካ ፈሊጥካ ይብል። ንስኻ ግና ካብ መን ከም ዝተምሃርካ ፈሊጥካ፣ ነተን ካብ ቁልዕነት ጀሚርካ ብእምነት ብክርስቶስ የሱስ ንምድሓን ክልብማኻ ዝኽእላ ቅዱሳት ጽሑፋት ፈሊጥካ፣ በቲ እተምሃርካዮን እተረዳእካዮን ጽናዕ። ንጢሞቴዎስ እንታይ እዩ ዝብሎ ዘሎ? መን ምሂሩካ? ንዑ ዘክሮ። መን ከም ዝመሃረካ ጽቡቕ ጌርካ ፍለጥ። እሞ ኣብቲ ተምሃሮ ከለኻ፣ ኣብቲ እንዳተምሃርካ ከለኻ፣ ኣብቲ ገና ዕሸል ከለኻ፣ ኣብቲ ህፃን ከለኻ፣ ሽዑ ዝረኸብካየን ሽዑ ዝተምሃርካዮ ቃል ኣብኡ ጽናዕ፣ ኣብኡ ጽናዕ። ኣብዚ ሓደ ሓደ ኣርባዕተ ነገር ካብዛ ሓሳብ እዚኣ ከነውፅእ ንኽእል ኢና። እተን ኣርባዕተ ሓሳባት፣ እተን ኣርባዕተ ሕቶታት ወይ ድማ ኣገደስቲ ሕቶታት ክንሓተን ዝግብኣና ሕቶታት እንታይ እየን? ምናልባት ኣብ ዝተፈላለዩ ኣሕዋትና ብርግጽ ተንኪፎሞ እዮም። መን ምሂርዎ? ወይ ድማ መንነት ናይቶም ዝመሃርዎ መን ምሂርካ? እዚ ቀሊል ክንሓልፎ እንኽእል ነገር ይመስል፣ ግን ኣይኮነን። መን ምሂርካ ብጣዕሚ ወሳኒ እዩ። መን ይምህረካ ኣሎ ወሳኒ እዩ። መን መንተር ገይርካ ወሳኒ እዩ። መን መንተር ገብረካ ኣሎ ወሳኒ እዩ። ብፍላይ ኣብዚ እዋን እዚ ብዙሕ ዝዓይነቱ ናይ ትምህርትታት ኣብ ዝሃለወሉ እዋን ዘርከበ ዓድና ክዛረብ ከሎ ቤት ከፈተ ይብሉ። ቤት ከፈተ፣ ቤት ከፈተ ኣብ ዩቱብ መምሃራን ኣብ ዝበዝሕሉ ዘለዉ እዋን መን ይምህረካ ኣሎ ኣዝዩ ወሳኒ እዩ። እቲ መን ይምህረካ ኣሎ ቀጥታዊ ዝኾነ ርክብ ምስቲ ሙሉእ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ ኢልናዮ ዘለና ኣብኡ ተራ ኣለዎ እዩ። መን ይምህር? መዓስ እዩ ተማሂሩ ድብል ካልኣይ ሕቶ ክንሓትት ግባና እዩ። ኣብ ከመይ ኩነታት ወይ ድማ እቲ ኢንቫይሮንመንት ኣብ ከመይ ኩነታት እዩ ተማሂሩ? እዚ ሕቶ ክንሓቶ ግባና እዩ። ኣብ መወዳእታ ናብ ህይወትና ናብቲ ኣፕሊኬሽን ክንመጽእ ናይ ግድን እዩ። ኣብ ህይወትና እንዳተሓሓዝና እንዳመሳሰልና ተሰምዓናዮ እቲ ቃል ኣነ ደስ ይብለኒ። ምኽንያቱ መጽሓፍ ቅዱስና እቲ ዘሐጉስ ነገር ታሪኽ ኣይኮነን። ታሪኽ ጥራይ ኣይኮነን። ዘማራይ እንታይ ኢሉ? ኣብ ታሪኽ ማርዶካይ ጥራይ ኣይኮነን ተፈጺሙ፣ ተፈጺሙ እዩ ኣብ ህይወተይ። እቲ ዝገበርካዮ ንስኻሲ ኣብ ናይ ታሪኽ ማርዶካይ ደይኮነስ ኣብ ህይወተይ ብዓይነይ እውን ርእየ እየ። ልክዕ ከምቲ ኢዮብ ዝበሎ ማለት እዩ። ቀደም ብሰማዒት እዝኒ እየ ሰሚዐካ፣ ሕጂ ግን ዓይነይ ኣሪኣትካ። ስለዚ ዓይንና ኣምላኽና ከፊትና ነቲ ቃል እቲ ብዛዕባ ጢሞቴዎስ ጥራይ ደይኮነሲ ኣብ ህይወትና ገለ ሒዝና ክንወፅእ፣ መንፈስ ኣምላኽ፣ ኣምላኽ መስገን ይዛረበና። ኣብ መወዳእታ ድማ እንታይ እዩ ተማሂሩ ድማ ኣገዳሲ እዩ። እንታይ እዩ ተማሂሩ? ዝተምሃርካዮ ይብሎ ኣሎ እሞ እንታይ ተማሂሩ? እንታይ ንምሃር ኣለና ድማ ብጣዕሚ ኣገዳሲ እዩ። እንታይ ንምሃር ኣለና ኣገዳሲ እዩ። ሰብ እቲ ዝበልዖ ንዑ ይመስል፣ ሓቂ ነቲ ዝሰምዖ ይመስል ሰብ። ዝበላዕኻዮ ኣይተጉስዖን ኢኻ። እቲ ዝበላዕናዮ ኢና ነጉስዖ። ሶ እንተ ደኣ ሕማቕ ጉሳዕ ኣሎ፣ ሕማቕ ብልዒ ነይሩ ማለት እዩ። እንተ ደኣ ሕማቕ ነገር ንርኢ ኣለና፣ እንታይ በሊዕና ብጣዕሚ ኣገዳሲ እዩ። ብጣዕሚ ኣገዳሲ እዩ። ናብቲ ቀዳማይ ሕቶ እንተ ደኣ ተመሊስና፣ መን ይምሂርዎ እንተ ደኣ ኢልና፣ ኩሎም ተንኪፎም እዮም። ብፍላይ ፓስተር ጽቡቅ ገይሩ ተንኪፎ እዩ። ቀዳመይቲ ዓባዩ ካብተን ቀዳሞት መማህራን ሎይስ፣ ኣዲኡ ኣውኒቄ፣ ብድሕሪኡ ናይ እምነት ወደይ ዝበሎ ጳውሎስ። እዞም ሰለስተ እዮም ምሂሮሞ። ጳውሎስ እንታይ ክብሎ ከሎ ኢና ንርኢ? ብዛዕባ ኣዲኡን ብዛዕባ ዓባዩን ዝነበረት እምነት ክነግሮ ከሎ፣ እታ ኣብ ኣዴኻ ኣብ ዓባይካ ዝነበረት እምነት ኣብኡ ርእይዋ፣ ኣብ ጢሞቴዎስ ርእይዋ፣ እታ እምነት እቲኣ። ከመይ ዝበላ ናይ እግዚኣብሔር ዝባረኸን ኣደን ዓባይን ረኺቡ፣ ብጣዕሚ ዘገርም ነገር እዩ። እታ ዝኣምንኣ ዝነበራ እምነት ከም ዘለዋ እታ ትምህርቲ እቲኣ፣ እታ እምነት እቲኣ ኣባኻ ርእየያ ኢልዎ። እዛ እምነት እዚኣ እየ ኣባኻ ዝርኢ ዘለኹ፣ እታ ናይ ሓቂ ዝኾነስ እምነት። ስለዚ እዞም ሰለስተ እዚኦም፣ መጀመርያ ኣዲኡን ዓባዩን፣ ብድሕሪኡ ጳውሎስ፣ ናይዞም ሰለስተ እዚኦም ተቐባቢሎም ሞልድ ምስ ገበርዎ ንጢሞቴዎስ፣ ብዙሓት ናይ እግዚኣብሔር ጸሓፍቲ፣ ብዙሓት ናይ እግዚኣብሔር ሰባት ከም ዝሰማምዕሉ፣ እቲ ቀዳማይ ናይ ሰከንድ ጀነሬሽን ኣማኒ፣ እቲ ቀዳማይ ናይ ሰከንድ ጀነሬሽን ኣገልጋሊ፣ እቲ ቀዳማይ ናይ ሰከንድ ጀነሬሽን ፓስተር ወይ ድማ ጓሳ ክኸውን በቒዑ። ከምቲ ሃዋርያ ጳውሎስ ኣብ ታሕቲ ኣብ ቆሮንጦስ ኢሉ ዘሎ፣ ኣነ እንታይ ገበርኩ? ተኸልኩ። ኣጵሎስ እንታይ ገበረ? ኣስተየ። የሱስ ግና እንታይ ገበረ? ኣብቆለ። ተራ ናይ ኣደ ነይሩ እዩ ብርግጽ። ተራ ናይ ዓባይ ነይሩ እዩ። ተራ ናይ ሃዋርያ ጳውሎስ ነይሩ እዩ። At the end of the day ግን እንታይ እዩ ተማሂሩ? መን እዩ ግን ኣብኡ ኣብጺሑ ግን? ክርስቶስ ግን ኣብዚ ሰብ እዚ ክሰኣል ክኢሉ። ክርስቶስ ግን ኣብዚ ሰብ እዚ ክግለጽ ክኢሉ። ክርስቶስ ግን ኣብ ጢሞቴዎስ ክረአ ክኢሉ ብምልኣት። ብኸምኡ እዩ ድማ ቀዳማይ ናይ ካልኣይ ወለዶ ኣገልጋሊ ተባሂሉ። ሰባት ሎሚ ኣብ ህይወትና ዝተፈላለየ ተራ ክጻወቱ እኹል እዮም። ንሕና እውን ልክዕ ከምዚ መንተር ክንገብሮም ዝግብኣና ሰባት፣ ከነዕብዮም ዝግብኣና ሰባት ክህልወና እውን ይግባእ እዩ። ኣብ መወዳእትኡ ግን ክርስቶስ ከነርእዮም እንተ ደኣ ዘይክኢልና፣ ክርስቶስ ኣብ ህይወቶም ክግለጽ እንተ ደኣ ዘይክኢሉ፣ ክርስቶስ ኣብ ህይወቶም ክረአ እንተ ደኣ ዘይክኢሉ፣ እሞ ንዓና ዝመስሉ ጌርና እንተ ደኣ ኣቐሚጥናዮም ኮይና፣ ኣይሰራሕናን። ጳውሎስ ዝረኣዮ ኣብ ጢሞቴዎስ ኣዲኡ ኣይኮነን ርእይዋ፣ ዓባዩ ኣይኮነን ርእይዋ። እንታይ እዩ ርእይዋ? እንታይ እዩ ርእዩ እንተ ኢልና፣ እታ እምነት ትበሃል ነገር እዩ ርእይዋ። እታ እምነት እውን ኣባኻ ከም ዘላ ፈሊጠ ኣለኹ። እምነት ናይ ክርስቶስ፣ እምነት ናይቲ ኩሉ ዝኽእል ኣምላኽ ነዛ ነገር እዚኣ እዩ ኣብ ጢሞቴዎስ ርእይዋ። ክሳዕ ነዚኣ እየን ንሳተን ድማ ፊክስ ወይ ድማ ክቐውም ኣብ ህይወቱ ካብ ብንእሽኡ ገይረንኦ። ባክግራውንድ ኣለና። ብርግጽ ሃገርና ክንፈቱ ይግባኣና እዩ። እንተ ደኣ ርኢናዮ መብዛሕትኡ ግዜ እዚ ናይ ትምህርትታት ናይ ዓለም ወይ ድማ ብፍላይ ኣብዚ ናይ ኮሚኒስት ትምህርቲ እንተ ደኣ ርኢና ግን ኣብ መወዳእትኡ እቲ ሰብ ሃገራዊ ኮይኑ ክወፅእ እቲ ዝለዓለ ርብርብ ኣብኡ እዩ። ሃገራዊ ይኹን ኮይኑ ከም ዝወፅእ ትገብሮ። ሃገር ምፍታው ብጣዕሚ ፅቡቅ እዩ። ኣብኡ ምንም ፀገም ክህልወና ኣይግባእን። ከም ሕቶ እውን ከነልዕሎ ኣይግባኣናን። እዘን ሰባት እዚኣተን ግን ኣብ ጢሞቴዎስ ዝተኸልኦ ነገር እንተ ደኣ ነይሩ ኮይኑ ክርስቶሳዊ ወይ ድማ ኣምላኻዊ ኮይኑ ክወፅእ ግን ዓቢ ተራ ተፃዊተን። ሎሚ ኣተሓሳስባና፣ ኣረኣእያና፣ ኣቋምና ደይኮና ንሰባት ከነእትወሎም ዘለናሲ እዛ እምነት እዚኣ፣ እዛ እምነት እዚኣ ኣብቶም ንኣሹ ክንሪኣ ብጣዕሚ ኣዝዩ ኣገዳሲ ነገር እዩ። እታ ካልኣይቲ መዓስ ትብል ነገር፣ መዓስ ትብል ነገር ካብ ህፃንነቱ፣ ከምኡ እዩ ትብል ሓቀይ፣ ካብ ህፃንነትካ ጀሚርካ ገና ዕሸል ከሎ፣ ገና እንታይ እንዳገበረ ከሎ፣ ሕዋስ ዘይብሉ መንፈሳዊ ጸባ ኣብ ዝሰተኻሉ እዋን፣ ነዚ እንዳሰተኻ ከለኻ፣ መጀመርያ እምነት ምስ ተቐበልካ፣ መጀመርያ ጎይታ ምስ ተቐበልካ፣ መጀመርያ ብዛዕባ እግዚኣብሔር ክትሪኦ ከለኻ፣ ገና ዕጹም ምግቢ ከማን ዘይተለማመድካ እንከለኻ፣ እታ ሽዑ ዝነበረትካ፣ ኣብ ኣምላኽ ዝነበረትካ እምነት፣ ፍቕሪ፣ ንዓኣ እንታይ ግበራ እዩ ዝብሎ ኣብ መወዳእታ? ሓልዋ። ሓዛ፣ ሓዛ። እታ ክትተሓዝ ተደልያ ደላ እዛ እምነት እዚኣ እያ። ገና እቲ ናይ መጀመርያ ፍቕርኻ እንዳሃለዎ ከሎ፣ ገና ከይተበረዘ እንከሎ፣ ምናልባት ኣብ ላዕሊ ተጠቒሱ ከም ዘሎ፣ ምናልባት ጆን ሓውና ኣብ ዝሓለፈ ሰንበት ጽቡቕ ገይሩ ተንኪፍዎ ነይሩ። እቲ ከባቢ ብጣዕሚ ሕማቕ ነይሩ፣ ግን ኣብኣቶም ግን ናብ ክልተ ነገር መቒልዎ። እቶም ገሊኦም ናይ ባህሪ ጸገም ዝነበሮም፣ እቶም ገሊኦም ድማ ናይ ኣምልኾ ጌጋ ዝነበሮም። እዞም ክልተ ሰባት እዚኣቶም፣ እዞም ክልተ ዓይነት ሰባት ኣብቲ ከባቢኡ ከም ዝነበሩ፣ ኣብዚ እዋን እዚ እዛ ቃል እዚኣ ሃዋርያ ጳውሎስ ዝዛረቦ ከም ዘሎ ሓውና ነጊርና ነይሩ። ንስኻ ግን እቲ ኣብ ንእስነትካ ገና ከለኻ፣ ገና ዕጹም ብልዒ ከይተለማመድካ ከለኻ፣ ናብትን ናብትን ከይበልካ ከለኻ፣ እዚ ከባቢኻ ድማ ከይተበረዘ እንከሎ ዝነበረ ጥዑይ ዝኾነ ቃል እምነት ንዑ ኣጽኒዕኻ ሓዞ። No matter what ኣብ ከባቢኻ ዘሎ፣ ኣብ ጎንኻ እንታይ ኣሎ፣ ኣብቲ ከባቢ እንታይ ኣሎ፣ እቲ ኢንቫይሮንመንት እንታይ ኣሎ፣ ካልእ ብዘየገድስ፣ ነዘን ካብ ንእስነትካ ገና ህፃን ከለኻ ዝነበራ፣ ሽዑ ኣትሒዝካ፣ ሽዑ ዝነበረካ ፍቕሪ፣ ሽዑ ዝነበረካ ናይ ኣምላኽ ምፍላጥ፣ ነቲ ነገር እቲ ሕጂ እውን ንዕኡ ኣጽኒዕኻ ሓዞ። ኣጽኒዕኻ ሓዞ ንዕኡ። እዚ ካብ ማንም ምንም ፈጺሙ እንታይ ዘይከውን ነገር፣ ኮምፕሮማይዝ ዘይግበር ነገር፣ ብሉጽ ግደ እዩ። ንዕኡ ነገር ጥራይ ሓዞ። እንታይ ይብል ኣብ ዕብራውያን 10:32? እተን ቀዳሞት ብርሃን ዝተቐበልኩለን መዓልታት ንዓኣቶም እንታይ ግበር፣ ንዓኣታተን እንታይ ግበርዎን? ዘክርወን። ብርሃን ክትቅበሉ ከለኹም ዝነበረኩም ፍቕሪ፣ ብርሃን ክትቅበሉ ከለኩም ዝነበረኩም ምስ ኣምላኽ፣ ምስ ቃል ኣምላኽ፣ ምስ ህዝቢ ኣምላኽ፣ ንዓኣተን፣ እተን መዓልታት እዚኣተን ንዓኣተን ዘክርወን እሞ ናብአን እንታይ ግበሩ ኢኹም? ስቲክ፣ ኣብአን ጽንዑ። ካብ ህፃንነትካ ክብሎ ከሎ ስቕ ኢሉ ኣይኮነን ዝዛረብ ዘሎ። ከባቢኻ ሕማቕ ኣሎ፣ ነገር ግን ንስኻ ግን ነተን ካብ ህፃንነትካ መጀመርያ ገና ሕዋስ ዘይብሉ መንፈሳዊ መግቢ እንዳተመገብካ ዝዓበኻለን ቃላት ሕጂ እውን ንዓኣተን ኣጽንዓየን። ካብአን ከቶ እንታይ ኣይትግበር፣ ምንቕ ኣይትበል፣ ምዕይ ኣይትበል፣ ፍንትት ኣይትበል። ሓደ ካብቲ ናይ ኤፌሶን ቤተ ክርስቲያን ኣብ ራእይ 2:4 ክዛረባ ከሎ ሓደ ካብ ጸገማ ንሱ እዩ። ከምዚ ኣለካ፣ ኦኬ ትጎይ ኢኻ፣ ኦኬ ተገልግል ኢኻ፣ ኦኬ ትዝምር ኢኻ፣ ኦኬ ትሰብኽ ኢኻ፣ ኦኬ ብጣዕሚ ጽቡቕ ነገር እዩ። ነገር ግን እታ ቀዳመይቲ ፍቕርኻ ገዲፍካያ ኢኻ እሞ እዚ ረኺበልካ ኣለኹ። እታ ቀዳመይቲ ፍቕርኻ እንታይ ጌርካ ካብኣ ፍንትት ኢልካ ኣለኻ እሞ እዚ ረኺበልካ ኣለኹ። ስለዚ ካበይ ከም ዝወረእካ ዘክር፣ ተነሳሕ፣ ነታ ቀዳመይቲ ግብርኻ ፍቕሪ ድማ ግበሮ። እንተዘይኮነ ግን ነቲ ቀዋሚ ቀንዴል ኣነ መጽየ ከዝብሎ እየ። ኣምላኽ ካብዛ ይሰውረና። እታ ቀዳመይቲ ፍቕሪ እዚ ስፒሪቹዋል ፖለቲክስ ወይ ድማ መንፈሳዊ ፖለቲካ ኣብ ቤተ ክርስቲያን ዝግበር፣ ኣብ ከባቢ ዝግበር፣ ኣብ ሃይማኖታት ዝግበር፣ ኣብ ገለ ዝግበር፣ ንሱ ከይተበወዘ ከሎ መጀመርያ እቲ ናይ እምነት ቃል ኣብ ውሽጥና ምስ ሓበረ እሞ ንእምነት ምስ ኮነና፣ ንእምነት ክርስቶስ ድማ ኣእዳውና መሰል ዓልና ዝነበረና ፍቕሪ ንዕኡ ኣጽኒዕኻ ሓዞ። ግደፎ፣ እቲ ካልእ ኩሉ ሃለውለው እዩ። ካልእ ኩሉ ሃለውለው እዩ። ናብተን ናይ መጀመርያ ቀዳሞት መዓልታት። ስለዚ ጢሞቴዎስ ነተን ካብ ህፃንነትካ ጀሚርካ ንምድሓን እምነት ክርስቶስ ከለብመኻ ዝኽእላ ቃል ንዕአን ኣጽኒዕኻ ሓዘን ክብሎ ከሎ ንርኢ። ሎሚ ብዛዕባ ጢሞቴዎስ ዘይኮነ ብዛዕባ ህይወትና ተመሊስና ክንሓስብ፣ ብዛዕባኡ ከነስተንትን እግባኣና እዩ። ኣብተን ሕዋስ ዘይብለን መንፈሳዊ ጸባ ዝተመገብናለን ቀዳሞት መዓልታትና ምስ ናይ ሎሚ ዘለዋ መዓልታትና እንተነመዛዝነን እንተነመሳስለን ሲ ከመይ ምኾነ? መኔ መኔ ቴቄል ኡፋርሲን ተመዚንካስ ቁሩብ ፈኺስካ ዶ ምተባሃልና? ክልቲኤን ተዝምዘና፣ ተን ቀዳሞት መዓልታትን ተን ናይ ሕጂ መዓልታትን ዶስ ተን ናይ መጀመርያን እዘን ናይ ሕጅን ብሓደ ይኹን ወይ ድማ እኳ ደኣ ብዝበለጸን ብዝዓበየን ዘን ናይ ሎሚ መዓልታት ኣለዋ። ኣብዚ ክርስቶስ ክመጽኣሉ ኣብ ኣፍ ደገ ኣብ ዝሃለወሉ እዋን ከመይ ኣለዋ ተን መዓልታት፣ ተን ቀዳሞት መዓልታትን እዘን ናይ ሎሚ መዓልታትን? እዚ ኣብ ህይወትና ናይ ብሓቂ ኦዲት ክንገብራ ክንፍትሻ ይግባኣና እዩ። ወኣምላኽ ኢሉ ዳዊት መርምረኒ ኢልዎ። ወኣምላኽ፣ ወኣምላኽ መርምረኒ፣ ንውሽጠይ ድማ እንታይ ግበሮ? ፍለጦ። ምክንያቱ ንሱ ንሓቂ ኣበይ ዝፈልጦ? ኣብ ውሽጢ እዩ ዝፈልጦ፣ ኣብ ደገ ኣይኮነን። በቲ ንገብሮ ኣክቲቪቲ ኣይኮነን። ዓመፃ እንተ ደኣ ሃልዩኒ ድማ ረአ ኢሉ ዳዊት። እሞ እተን ካብ ህፃንነትና፣ እተን ኣብተን ቀዳሞት መዓልታትና ንዓኣተን ዝነበረና ህይወት፣ ዝነበረና ፍቕሪ ኣሕዋት፣ ዝነበረና ናይ ኣምልኾ ግዜ፣ ዝነበረና ናይ ቃል ኣምላኽ ግዜ፣ ዝነበረና ናይ ጸሎት ግዜ ንዓኣተን ኣጽኒዕና ንሓዘን። ኣምላኽና ናይ እንደገና ኣምላኽ እዩ። ኣምላኽና ናይ እንደገና ኣምላኽ እዩ። ዝመጻናዮ ጉዕዞ ብምሉኡ ብዙሕ ነገር እንተ ደኣ ገፈጥ መፈጥ ኣለዎ ኮይኑ ከም ዘለዎ ንሱ ከም ግበ ዝድርቢ ኣምላኽ እዩ። ከም ግበ ንደርብዮ ናብተን ቀዳሞት መዓልታት፣ ናብተን ጽሩያት ዝኾና፣ ናብተን ምስ ኣምላኽ ጽኑዕ ዝኾነ ሕብረት ዝነበረልና መዓልታት ናብ እንመለስ እሞ ንዕን ድማ ኣጽኒዕና ክንሕዘን ካብዚ ንመሃር። እቲ ናብቲ ሳልሳይ ነጥቢ እንተ ደኣ ከይድና እቲ ኩነታት እዩ። እቲ ኩነታት ወይ ድማ እቲ ከባቢ ናይ ጢሞቴዎስ ዝነበረሉ ዝዓበየሉ ዓዲ ትንክፍ ከነብሎ ብጣዕሚ ጽቡቕ እዩ። ኣይኖ ፓስተር ተንኪፎ እዩ ጽቡቕ ገይሩ፣ ግን ነዚ ድሕረ ባይታ ጌርና መታን ገለ ሓሳብ ከነቐምጥ። ጢሞቴዎስ ኩሎም ተሰማምዕሉ ወዲ ልስጥራ ምዃኑ ተዘራሪብና ኢና። ኣብ ዝሓለፈ ግዜ ተማሂርና ጌርና ኢና። እዛ ልስጥራ ብርግጽ ገለ ኣይሁድ ነይሮማ እዮም፣ ግን ናይ ኣህዛብ ዓዲ ምዃና ኢና ንፈልጥ። ኩሎም መማህራን እውን ብኸመይ እዮም ዝገልጽዋ? ናይ ኣህዛብ ዓዲ እያ ነይራ። ጀንታይል ኔሽን ከም ነበረት እዮም ዝነግሩና። ስለዚ ጢሞቴዎስ ብዛዕባ ኣቦኡ ዝፍለጥ ብዙሕ ከም ዘየለ ቃል ኣምላኽና ይነግረና እዩ። ብርግጽ ጽርኣዊ ምዃኑ ዝዛረብ እዩ። ኦኬ ፓስተር፣ ጽርኣዊ ምዃኑ ይነግረና እዩ። ጽርኣዊ ኮይኑ ግን ኣብዚ ኣብ ዝጸሓፈሉ እዋን ወይ ድማ ኣብዚ ኣብ ትሕቲ ኣዲኡ ዓባዩ ኣብ ዝመሃረሉ እዋን ኣበይ ነይሩ? ብህይወት ነይሩ ድዩ? ምንም ዝፍለጥ ነገር የለን። ሓንቲ ነገር ግን ንፈልጥ፣ ኣብ ተራ ናይ ጢሞቴዎስ መንፈሳዊ ህይወት ምንም ከም ዘይነበሮ፣ ብውሕዱ ግን ቃል ኣምላኽና ብዛዕባ ኣዲኡን ዓባዩን ጥራይ እዩ ዝነግረና። ካብቲ ኣቦኻ ዝተምሃርካያ ምበሎ ነይሩ ይኸውን ንብል። ካብ ዓባይካ፣ ካብ ኣዴኻ፣ ካብ ኣቦኻ፣ ምናልባት ኣቦ እውን ዓቢ ዝኾነ ፊገር እዩ ኣብቲ ህዝቢ ኣይሁድ። ወላ እንተ ርኢናዮ ብዙሓት ናይ እግዚኣብሄር ኣዴታት ኣብቲ ወለዶ እውን ኣይጽውዕን፣ ነቶም ሰብኡት ጥራይ ዝጽውዕ። ሕጂ ኣቦ ዓቢ ፊገር እዩ ኣብ ኣይሁድ። ስለዚ ኣቦ ኣብዚ ብዘይ ምጽውዑ ብርግጽ ዘይኣማኒ ነይሩ እውን ክኸውን ይኽእል፣ ብህይወት እውን ዘይነበረ ክኸውን ይኽእል። ግን ተራ ግን ኣይነበሮን። ከባቢኡ እንተ ደኣ ርኢና ልስጥራ ከም ዝበልናዮ ዘይኣመንቲ ኣህዛብ ዝበዝሕሉ ከባቢ እዩ ድማ ዓብዩ። ካብቲ ናይ ዝሓለፈ ቁንጭል እንተ ደኣ ኣቢልና ገለ ብዛዕባ ልስጥራ ክንዛረብ፣ ተኣምራት ምስ ረኣዩ፣ በዓል ጳውሎስ ከይዶም ምስ ሰበኹ ኣብ 14 ኣለና፣ ኣማልኽቲ ብኣርኣያ ሰባት መጺኦምና ኢሎም፣ በቃ ምንም እቲ ኣይሁድ ዝረኽብዎ ፕሪቪሌጅ ወይ ድማ ኣይሁድ ዝረኣይዎ ኣብ ግዜ የሱስ ክርስቶስ ዋላ ኣብ ድሕሪኡ ዝረኣይዎ ከም ዘይነበሩ ብኡ ክንፈልጥ ንኽእል። ብድሕሪኡ ካብተን ቀዳሞት ጳውሎስ ወንጌል ዝሰበኸለን ናይ ኣህዛብ ዓድታት ምዃኖም ድማ ብምሉኦም ናይ እግዚኣብሔር ሰባት ዝሰምዑ። ሃዋርያ ጳውሎስ ካብተን ቀዳሞት ናይ ኣህዛብ ዓድታት ወንጌል ዝሰበኸለን ሓንቲ ልስጥራ ከም ነበረት ድማ ታሪኽ መዛግብቲ ይነግሩና እዮም። ካህኖም ከይተረፈ ወይ ድማ እቲ ናይ ኣብዚ ትግርኛ ናይቲ እቲ ካህን ድያ ኢልዎ ኣሎ። ዋላ ንበርናባስ እውን ድያ እዮም ኢሎሞ። ኣብቲ ናይ እንግሊሽ ዜስ እዩ ዝብሎ። ሓደ መቕደስ ነይርዎም፣ ሓደ ተምፕል ነይርዎም፣ ናይቲ ጣዖቶም ዜስ ዝበሃል። ናቱ ካህን ከይተረፈ ንበዓል ጳውሎስ ምስ ረኣየ እቲ ተኣምራት ክሓርደሎምን መስዋእቲ ክስዋኣሎምን ዝፈተኑ ከምዚ ዓይነት ህዝቢ ድማ ነይሮም። ልስጥራ። ካልእ ፓስተር እዚኣ ተንኪፍልና ነይሩ ላስት ታይም። ኣይሁድ ንጳውሎስ ቀጥቂጦም ከምኡ ገይሮም ዝደረይዎ ቦታ እዮም ነይሮም። ካብ ወፃኢ ናይታ ከተማ ክሰብኽ ምስ ረኣይዎ ኣይሁድ እዮም መፂኦም። ኣይሁድ ክመፁ ከለዉ ግን እንተ ደኣ ርኢናዮም ካብተን ጎደቦታት ዓዲ እዮም መፂኦም። ኣይሁድ ንጳውሎስ ክቕጥቅጡ፣ ንጳውሎስ ክቐትሉ ቀጥቂጦም ቀጥቂጦም ፈጭፊጮም ከም ምዉት ገይሮም በቃ ወዲኡ ኢሎም ጎቲቶም ኣብቲ መከባብያ ናይታ ከተማ ኣቐሚጦሞ። እቶም ኣሕዋት ድማ ከቢቦሞ ነበሩ ብለና። እቶም ናይ ኣመንቲ ከቢቦሞ እንዳሃለዉ ከለዉ ፕሮባብሊ ጽልዮም ነይሮም ዝኾኑ ብዛዕባኡ ብድድ ኢሉ ከም ብሓድሽ ነተን ሓንሳእ ብርሃን ክረኣያ ዝጀመራ ተመሊሱ ናብ ልስጥራ ነቲ ወንጌል ክቕጽሎ ከሎ እቲ ታሪኽ ይነግረና። ስለዚ ከምዚ ዓይነት ከባቢ እዩ ዓብዩ። እንተ ደኣ ናብቲ ሓደ ገጽ እንተ ደኣ ከይድና፣ እቲ ከባቢኡ የማነ ጸጋሙ ዘይኣመንቲ ዝተኸበበሉ ኩነታት እዩ ነይሩ ክንብል ንኽእል። ጢሞቴዎስ እዚ ምኩራብ ከም ዘይነበረ እውን ዝሓለፈ ግዜ ተማሂርናዮ ነርና። እቲ ኣይሁድ ዝእከቡሉ ቦታ ወይ ድማ እቲ ፌሎውሽፕ ንበሎ ብኣና ብናይ ሎሚ ኣቆጻጽራ ናይ ፌሎውሽፕ ቦታ፣ ናይ ፌሎውሽፕ ኣዳራሽ፣ ናይ ፌሎውሽፕ ግዜ ኣይሁድ ዘይነበረሉ ቦታ እዩ እዚ ቦታ እዚ። ግን እቲ ብጣዕሚ ዘገርም ግን ኣብ ከምዚ ዙርያ እዚ እንዳሃለዎ ከሎ ጢሞቴዎስ ብየማንካ ብጸጋምካ ብኩሉ ማእዝንካ ዘይእምነት ዘይኣመንቲ ዝበዝሕሉን ዝዝረበሉን ኩነት፣ እምነት ግን ኣብዛ ቤት እዚኣ ተተኺላ። እዛ እምነት እዚኣ ግን ደሚቓ ክትወፅእ ንብዙሓት ድማ ንበረኸት ክትከውን ኢና ንሪኣ። እዛ ኣብ ጢሞቴዎስ እተተኸለት እምነት ግና ዋላ እኳ ኣብዚ ጸልማት እዋን ወይ ድማ ዋላ እኳ ኣብዚ ምንም ብዛዕባ እምነት ዘይፈልጡሉ ዘይዝረበሉ ዓዲ እውን እንተኾነ፣ እዛ እምነት እዚአን ግን ዓባዩን ኣዲኡን ናይ ብሓቂ ኣብዚ ሰብ እዚ ክተኽላኣ ከለዋ እሞ እዛ እምነት እዚኣ ዓብያ ድማ ንዓቢ ነገር ክትከውን ከላ ንርኢ። ስለዚ ክቡራት ህዝቢ ኣምላኽ፣ ከባቢና ንሪኦ ኣለና፣ ዙርያና ንሪኦ ኣለና። ብዛዕባ ኣምላኽ ምዝራብ ድሕረት ኣብ ዝቑጸረሉ፣ ደቅና ናበይ ይኸድሉ ንሪኦም ኣለና፣ ናበይ ንሰዶም ኣለና ንፈልጥ ኣለና። ኣብዚ ኣብ ሃገር ኣሜሪካ ጥራይ ዘይኮነሲ ኣብ ምሉእ ዓለም ብዛዕባ እግዚኣብሔር ክትዛረብን ክትኣምንን ደው ክትብልን ከም ሓደ ኣዝዩ ድሑር ሰብ ኣብ ዝረኣየሉ፣ ኣብ ቤት ትምህርታት ጸረ ናይ ክርስቶስ ወይ ድማ ጸረ ናይ ኣምላኽ ምህላው ኣብ ዝመሃረሉ እዋን፣ ሕጂ እውን ኣምላኽ መስገን ናይ ኣደን ናይ ዓባይን ጥራይ ክንተርፍ ዘይኮነሲ፣ ፋሚሊ ኣቦ እውን ዘለዎ ነገር እምነት ኣብ ደቅና ክንተክል ሕጂ እውን እግዚኣብሔር እሙን እዩ። ሕጂ እውን እግዚኣብሔር ሓይሊ ኣለዎ እዩ። ምስ ኣምላኽ ሒዝካ ሕጂ እውን እምነት ክትተክል ትኽእል ኢኻ። ኣብቲ እምነት የለን ኣብ ዝበሃለሉ እዋን እምነት ክትከል ይከኣል እዩ ብኸኣልነት ኣምላኽ። እዚ ፈሊጥና እምበኣር ኣዴታት፣ እዚ ፈሊጥና እምበኣር ኣቦታት፣ ኣብ ደቅና እምነት ናይ ምትካል ናይ ቀዳምነት፣ ናይ ቀዳምነት፣ ናይ ቀዳምነት፣ ቀዳምነታት ሰሪዕና ናትና ሓላፍነት ኮይኑ ክንሰርሕ ይግብኣና እዩ። ኣብቲ እምነት ኣብ ዘይሃለወሉ እዋን፣ ጣዖታት ኣብ ዝበልኡሉ እዋን እያ ናይ ጢሞቴዎስ እምነት ተተኺላ። ንጢሞቴዎስ እምነት ክተኽላሉ ክኢለን። እሞ ሕጂ ግን ናይ ዘበን ጸጋ፣ ጸጋ ኣብ ዝበዝሓሉ እዋን፣ ጸጋ ኣብ ዘንጀርበበሉ እዋን፣ ከመይ እምነት ክንተክል ዘይንኽእል ኣብ ደቅና? ከመይ እምነት ክንተክል ዘይክእል ኣብ ኣዝማድና? ከመይ እምነት ክንተክል ዘይክእል ኣብ ከባቢና? ሕጂ እውን እምነት ክንተክል ንኽእል ኢና ኣሕዋተይ። እዛ እምነት እዚኣ፣ እዛ እምነት እዚኣ ኣምላኽ መስገን በቲ ተሓዝካያ በቲ ትወፅያ። ኣምላኽ መስገን። እቲ ዕቡይ መጸ ይብል እቲ ናይ ቀደም ዘማሪ። ረገጻ ብሓይሊ ሓሲቡ ነይሩ ከጥፍኣ ካብ ምድሪ፣ ግን ከ ኣይተኸኣሎን። ኣምሊጣ ወጸት እሞ ዓበየት። ንብዙሓት ድማ እንታይ ኮነት? መጽለሊት ኮነት። ስለዚ ክትሕዛ እንተፈተነ፣ እቲ ግዜ ክሕዛ እንተፈተነ፣ ዋላ ጸረ ክርስቶስ ክሕዛ እንተፈተነ፣ እዚ ኩሉ ናይ ክሕደት መናፍስቲ ክሕዝዋ እንተፈተኑ፣ እዛ እምነት እዚኣ ግን ኣምላኽ መስገን ፈንቂላ እትወፅእ፣ ኣምላኽ መስገን ተኣምራታዊት ዝኾነት ሓይሊ እያ እሞ፣ እዛ ሓይሊ እዚኣ፣ እዛ እምነት እዚኣ ሕጂ እውን ኣምላኽ መስገን ክንተኽላ ይግብኣና እዩ። ስለዚ ኩነታት ከመይ ነይሩ ዝብል፣ እቲ ኢንቫይሮንመንት ኣብ ከመይ ኩነታት እዩ ነቲ ትምህርቲ እቲ ተማሂርዎ እንተ ኢልና፣ ኣብ ከምዚ ጽንኩር ኩነታት፣ ኣብ ከምዚ ፈጺሙ ዘየተባብዕ ሃዋሁ ኩነታት፣ ኢንቫይሮንመንት፣ ኣብ ከምዚ እዩ እቲ እምነት ተማሂርዋ። ቁሩብ ግዜ ኣለዋኒ። ኣብ መወዳእታ እንታይ እዩ ተማሂሩ? እንታይ እዩ ተማሂሩ ዝብል ብጣዕሚ ኣገዳሲ ነገር ኣሎ። እንታይ ኢኻ ትምሃር? እንታይ ኢና ተማሂርና? ሓንሳእ ሓንሳእ ቁሩብ ኮንፊውዝ ዝገብረካ ነገር ትርኢ። ኣብዛ ምድሪ እዚኣ ብዙሕ ነገር ክንርኢ ከለና ድንግርግር ብለና ሓንሳእ ሓንሳእ። እንታይ ኢና ተማሂርና? ሰብ እቲ ዝተምሃሮ ዶ ኣይኮነን ዝኸውን? እሞ እቶም ሰባት ዝኾንዎ ዘሎ ወይ ንኾኖ ዘለና ደኣ እሞ ካበይ ኢና ኣምጺናዮ? መን ምሂርና ከምኡ? ኣሃ፣ ኣብ ገለ ዲስቶርትድ ዝኾነ ነገር ኣሎ እሞ ናብተን ቀዳሞት መዓልታት ናብአን ምምላስ ከድልየና እዩ። ብእምነት ብክርስቶስ ንምድሓን ዘለብማ ቅዱስ ጽሑፍ እዚአን ተማሂሩ። እታ እምነት ተንኪፍና ኢና። እታ ምድሓን ጆን ሓውና ጽቡቅ ገይሩ ተንኪፉ እዩ ኣብ ዝሓለፈ ግዜ። ንምድሓን ዘለብማ እቲ ምልባም ልቦና እቲ ሰላ ቃልካ ሓለፋ እንታይ ለበምኩ እዩ ድብል። ሓለፋ ሽማግለታት፣ ሓለፋ እቶም ምሁራት ዝበሃሉ፣ እቶም ኣብ ኣደባባያት፣ እቶም ኣብ ቤት ነጋውስ፣ እቶም ኣብቲ ክቡር ነገር ኣለዉ ዝበሃሉ ፈላጣት ኢና በሃልቲ፣ ምሁራት ኢና በሃልቲ፣ ለባማት ኢና በሃልቲ። ሊቃውንቲ ዋላ ሊቀ ሊቃውንቲ በሃልቲ። እዚ ቃል እዚ ሓለፋ ናይዞም ሰባት እዚኣቶም ልቦና ዝህብ ለባም ዝገብር ቃል እዚ እዩ ተማሂሩ። እዚ እዩ ተማሂሩ። ነዚ እዩ ድማ እንታይ ክገብር ነጊርዎ ዘሎ? ኣጽኒዕኻ ሓዘን ኢልዎ ዘሎ ነዘን ቃላት እዚኣተን እየን። እተን ሓለፋ እንታይ ዘለብማ? ሓለፋ ሽማግለ ዘለብም። ሎሚ እንታይ ኢና ንመሃር ዘለና? እሞ ከምቲ ንመሃሮ ዘለና ኸ ብኡ መጠን ዶ ኣክት ንገብር ኣለና ወይ ንርኢ ኣለና? ብጣዕሚ ኣገዳሲ ነገር እዩ። ሓደ ግዜ ሲ ቅድሚ ምዕራጉ ይብለና ኣብ ሉቃስ 9 ኣዳልውሉ ኢልዎምስ እቶም ሰማርያ እንታይ ገይሮም መስሊኩም? ቀደሙ ንየሩሳሌም ሓሲቡ ነይሩ፣ ናባና ኣይሓሰበን ኢሎም ኣይተሰማምዑን። ሓቂ እቶም ሃዋርያት እንታይ ገይሮም? ጎይታ ጽልኢ ነይርዎም። እቲ ኣብ ሰማርያ ዝነበሮም ጽልኢ ሕነ ንኽፈድዩ ከም ኤልያስ ሓዊ ኣዚዝና ዶ ኩሉ ኣቕሙጾም? የሱስ ግን ብጣዕሚ ሓዚኑ ግምጥል ኢሉ እንታይ ኢልዎም እዩ ዝብለና? ኣነ ጥፉኣት ክድሕኑ እምበር ክጠፍኡ ኣይመጻኹን። ካበየናይ መንፈስ ምዃንኩም ኣይትፈልጡን ዲኹም? ካበየናይ መንፈስ ምዃንኩም ሲ ኣይተለልዩን ዲኹም? መን ከምኡ ምሂርኩም? እዚ ናትና መንፈስ ከምኡ ዝብል መንፈስ ድዩ? እንታይ ዲኹም ተማሂርኩም? እንታይ ተማሂርኩም? ካበየናይ መንፈስ ምዃኑ ኣይትፈልጡን ዲኹም? ኣይተለልዩን ዲኹም? ንሕና ካብቶም ጥፋኣት ሰባት ድምናዩ ከምኡ ኣይተማሃርናን። እንታይ ደኣ? ብእምነት ብክርስቶስ ኩላቶም ናብ ምድሓን ክመጹ፣ ኩሎም ናብ ሰላም ክመጹ፣ ኩሎም ናብ ዕረፍቱ መታን ክኣትዉ፣ እዚ እዩ ትምህርትና። ስለዚ እንታይ ተማሂርካ ብጣዕሚ ወሳኒ እዩ ሓወይ። እንተ ደኣ ካብቲ ዝተምሃርካዮ ፈቐቕ ኢልና ወይ ድማ ፈቐቕ ኢልክ ኣለኹ ኮንክን፣ ኣምላኽ መስገን ናብዚ ጥዑይ ዝኾነ ንምድሓን ከለብም ዝኽእል ጥዑይ ዝኾነ ጽሑፍ ናብኡ ክንምለስ ግን ብጣዕሚ ይግባኣና እዩ። ሎሚ ሰባት ጽልኢ ክነዝሑ ክርኢ ከለኹ ኣነ ብጣዕሚ እየ ዝግረም። እቶም ኣብ ደገ ዘለውስ ኣይተሓዞም ደሓን። ምኽንያቱ ኣብቲ ጸልማት ምንም ብርሃን ስለ ዘየለ። ኣብ ብርሃን ዘለና ግን፣ ኣብ ብርሃን ዘለና ሰባት ግን፣ ኣብ ክንዲ ሰላም ንሰብኽ፣ ኣብ ክንዲ ዕረፍቲ ንሰብኽ፣ ኣብ ክንዲ ምድሓን ንሰብኽ፣ እንተ ደኣ ደምስሰው፣ ግደለው፣ ቅተለው እንተ ደኣ ንብል ኣለና ኮይና፣ ጽልኢ እንተ ደኣ ንነዝሕ ኣለና ግን፣ ቃል እግዚኣብሔር ሎሚ ይዛረበና ኣሎ። ናብተን ቀዳሞት መዓልታት፣ ናብተን ካብ ንእስነትካ ኣትሒዝካ ዝተምሃርካየን ደለብማ ምድሓን ደምጽኣ ቃል ናብአን ተመለስ። ንዓኣተን ድማ ኣጽኒዕኻ ሓዘን። እንታይ ንምሃር ኣለና? እንታይ ከ ንምህር ኣለና? ኣምላኽ ሓንቲ መዓልቲ ክሓተና እዩ። እግዚኣብሔር ሓንቲ መዓልቲ ክሓተና እዩ። ኣቱም ናይ እግዚኣብሔር ብሩኻት ክንበሃል ኢና። እቶም ማለትና ኮይኑ ነዘን ቃል እዚአን፣ ነዘን ምድሓን እዚአን፣ ነዘን ዕረፍቲ እዚአን፣ ነዘን ሰላም ዝህባ፣ ዕረፍቲ ዝህባ ቅዱሳት ጽሑፋት ጥራይ እንዛረብን እንምህርን ዘለና ኣምላኽ ክኽሕሰና እዩ። ካብዚ ነገር እዚ ፍቕቕ እንተ ደኣ ኢልና ኣለና ግን እግዚኣብሔር ሎሚ ይዛረበና ኣሎ። ንመለስ። ካብቲ ፍቕሪ ፍቕቕ ኢልና እንተ ደኣ ኢልና ግን እግዚኣብሔር ይዛረበና ኣሎ። ናብታ ቀዳመይቲ ፍቕርኻ ተመለስ። ስለዚ ኣታ ጢሞቴዎስ፣ ነተን መን ከም ዝመሃረካ ፈሊጥካ፣ ኣብ መወዳእቱ እቲ ናይ ሓቂ መምህርካ ንሱ ክርስቶስ እዩ። እቲ ክርስቶስ ዝገበሮ ድማ ትገብር፣ እቲ ክርስቶስ ዝሰርሖ ድማ ትሰርሕ። At the end of the day ናብቲ ምሉእ ምኽሪ ኣምላኽ ክትመጽእ እንተ ደኣ ኾንካ፣ ምኽሪ ኣምላኽ at the end of the day ንክርስቶስ ምምሳል እዩ። ንእግዚኣብሔር ካብ ከምዚ ገይሩ ዘሐጉሶ የለን። መስዋዕትኻ፣ ምጉያይካ፣ ምዝማርካ፣ ምጽላይካ፣ ምስባካ፣ at the end of the day ንክርስቶስ እንተ ደኣ ዘይመስል፣ ንክርስቶስ ደኣ እንተ ዘየኽብር ኮይኑ፣ ምኽሪ ኣምላኽ ፍቓቕ ኢልካ ኣለኻ። ካብቲ ንዓኻ እተዳለወ ዘለኣለማዊ ዝኾነ ምኽሪ ኣምላኽ ናብተን ቀዳሞት ብርሃን ክንቅበል ከለና ዝነበራ መዓልታት ናብአን ንመለስ፣ ንዐን ድማ ኣጽኒዕና ንሓዘን። ካብ መን ከም ተምሃርካ ፈሊጥካ። መምሃራንና እንታይ እዮም ነይሮም? At the end of the እንታይ እዮም ኣሪኦምና? ክርስቶስ ድዮም ኣሪኦምና? ክርስቶስ ንስበኽ። At the end of the day እንተ ደኣ መምሃራን ዕግርግር ኣሪኦምና ከለዉ ዕግርግር ክንሰብኽ ናይ ግድን እዩ፣ ግን ንመለስ። ንሱ ሓደ እኳ ጥፍኣት ናይ ሓደ ዘይደሊ፣ ኩሉ ክድሕን፣ ኩሉ ብሰላም ብዕረፍቲ ናብታ ተዳልያ ዘላ መንግስቲ ኣምላኽ ክኣቱ እዩ ድሌቱ። ሰይጣን በይኑ፣ ካልኣይ ዘይብሉ፣ መጓጅምቲ ዘይብሉ፣ ገረውረው እናበለ በይኑ ክኣትዋ እታ ገሃነም እዩ እሱ መደቡ። እሞ ኣምላኽ ይመስገን ናብተን መን ከም ዝመሃረና ፈሊጥና፣ ከምቲ ዝተመሃርናዮ፣ ከምተን መጀመርያ ዝተመሃርናየን ናብዓኣተን ኣጽኒዕና ክንሕዘን ጎይታ ኣብዚሑ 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 ብመንፈሱ ይደግፈና። ቃላቱ ድማ ብመንፈሱ ኣብ ውሽጥና ይሕተሞ እሞ 100፣ 60፣ 30 ክፈሪ ክጠቕመና ክንጽሊ ኢና። ሓጻር ጸሎት። ብሩኽ ኣቦና ነመስግነካ ኣለና፣ ወኣምላኽና፣ እንሆ ንስኻ ሰማያዊ ዝኾነ ቃል ኣብ ልብና፣ ሰማያዊ ዝኾነ ቃል እግዚኣብሔር ጎይታ ሰራዊት ኣቦ ኣብ ኩሉ ክትዛረብ ጸኒሕካ ኢኻ እሞ ነመስግነካ ኣለና። ወኣምላኽና፣ ካብተን ቀዳሞት እግዚኣብሔር ጎይታ ሰራዊት ኣቦ ዝመሃርካና፣ ካብተን ናይ መጀመርያ መዓልታት ናይ ምድሓንና ኣምላኽና ዝነበረና ህይወት፣ ናብቲ ነገር እቲ ክንምለስ፣ ናብቲ ህይወት እቲ ክንምለስ ነፍሲ ወከፍና እግዚኣብሔር ጎይታ ሰራዊት ኣቦ ብቓላትካ ጌርካ ክትዛረበና ጸኒሕካ ኢኻ እሞ ኣዚና ነመስግነካ ኣለና። በዚ ድማ 100፣ 60፣ 30 ክንፈሪ እሞ ኣብ ኩሉ ነገርና ክጠቕመና ቃላትካ እግዚኣብሔር ጎይታ ሰራዊት ኣቦ ኣብ ልብና ብመንፈስካ ሕተሞ። እዚ ኩሉ ከም ትገብሮ ንኣምነካ ኢና እሞ ብወድኻ ብኢየሱስ ክርስቶስ ስም ኣሜን።